ኣመስገንቲ ንኹን ዓለም ጎደሎ ዓለም ትሽዓተ ዝብል ኣባሃህላ ብቐሊሉ ሓንጎፍ ፋይልካ ክትቅበሎ ግቡእ ኣይመስለንን ብሓቂ ግን ዓለም ድያ ዘይምልእቲ ወይስ ናትና ባህግታት እዩ ከምዚ ንኸሎ መትሓዚ ዘይመልእ ኮይኑ ዓለም ከምቲ ብርሃንን ጸላምን እትውንን ኩሉ ዝርከባ ደቂ ሰባት ድማ ዕጫና ዘይኮነ መምርጫና ነልዕል ምርጫ ኣሎ እንትዳይልና ዝምረጽ ኣሎ እዩ ዘስምዕ ዓለም ብምርጫታት ዝተመልአት እያ ስለዚ ዝመረጽናዮ ንረክብ ከም ምርጫና ኸ ንነብር ምርጫ ግን ቀሊል ኣይኮነን እቲ ዝሕሸካ ዘርባሓካ ዘይጣዕሰካ ምምራጽ ኣገዳሲ ረቋሕ እዩ ምኽንያቱ ብምርጫኻ ምዕጋብ ወይ ዘይምዕጋብ ስለ ዘሎ ምናልባት ምድንጋር ከይፈጥር ኣብ ዓለም ምስክን ቀይሮ ዘይንኽእል ሓቅታት ኣይኮንናን ክንጋጮ ንሞት ክንክልክል ዓቕሚ የብልናን ሞት ምርጫ ዲ ኣይኮነን ኢልና ክንሓትት ርቱዕ ኣይመስለንን ብቐደሙ ብምርጫና ኣይመጻናን እዚ ክንቅበሎ እዩ ዘለና ኣሜን ኢልና ተቐቢልና ብሰላም ምንባር ወይ ድማ ምዘይ ዓቕምና ተጋጭና ሰላምና ምዝራግና ምርጫና እዩ ኣብዚ ዓለም እንነብረሉ ዕድመ ኣኽቲሙ ምማት ሕጊ ተፈጥሮ كبرى سلام يودك زبير مستندك اسكاليها ها كتصدع كتصدع الكرياري كان بقر كايا